ብጽባቐኣ ወትሩ ከም ተመክሐት እያ። ግዳ ሓቂ መዐቀኒ ጽቡቕ እንድሕር ኣሎ ብኣ እንተ ዝዕቀን ይግባኣ እዩ። ህጥር ክትብል ምስ ቁንጅና እያ ተቐልቂላ። እቲ ዝኸፍአ ነገር ግና ጽብቕትን ጎራሕ ምዃና እዩ። ጓል ከኣ ብጉርሒ እንተ ተላዒላ ወዲ ዘበለ ጸሊኡኒ ዘብል። ትኽደኖ ክዳውንቲ መምስቲ ኩነታት ዝቀያየር። ትሰርሖ ስራሕ እንተዘይብላ እኳ መልሓሳ ኣጸቢቑ ስለ ዝተዓጻጸፍ ግዳ ልዕሊ እቲ ዝለዓለ ደሞዝ ዝኽፈል ሓደ በዓል ሞያ ተእቱ። መዓረይ፣ ሽኮረይ፣ ምቁረይ ዝብል መደሃሊ ዘረባ ቀንዲ ዕጥቂ መሳርሒ እዩ። ዘይሃስስ ፍሽኽታኣ ሓዊስካ ማለት እዩ። ፍሽኽታኣ ክበኪ ዝጸንሐ ህጻን ቆልዓ ከማን ግርም ገይሩ ኣደብ ዘትሕዝ እዩ። ብዛዕባ ዝኾነ ነገር ሰማይ ምድርን ይላገብ እጥጥ ኣይብላን እዩ። ሓደ ዘገድሳ ነብሳ ጥራሕ እዩ። ንገዛእ ነብሳ ከም ቢኪር ወዲቓ ከይትስበር ብልዑል ጥንቃቐ እያ ትሕዝ። ብደገ ዝረኣያ ሰብ ወይዛ እስራኤል ቀትሪ ዝብልዋ። ነዚኣ ሕቶ እቶም ኣወዳት እንተ ዝሕተቱ ግና ክሳብ ጉድ ትሰርሖም እዚኣ ደኣ ካብ ሰማይ ዝተለኣኸት መልኣኽ እዮም ዝብሉ። ብጌጋ ዋላ ንፈውሲ መሓላ ይኹን መስተ ካብ ዕላማይ ከሰናኽለኒ ስለ ትብል ኣይትሰትን እያ። ሓደን ቀንድን ዕላማኣ ኣሳሒሕካ ገንዘብ ኣወዳት ሒዝካ ምኻድ እዩ። ስለ ዝኾነ ስተይ ምስ ዝብላ ወይከ ሽዑ ሉል ትመስል ጓል ረኺብና ኢሎም ገና ተሓጒሶም ከይወድኡ ዝብላዕ በሊዓ ዝገሓጥ ግሒጣ ብዘይ ብጫ ቀይሕ ካርድ ትህቦም። ካብቲ ዘገርም ድማ ነቲ ዝምነዮ ክፋል ኣካላ ዘይምትንካፎም እዩ። እቲ ምንታይሲ ሎሚ ዶ ጽባሕ እንዳበለት ትሽጥሮም እሞ ምሽ ካልእ ክረኽቡ መደዓዓሲ ንፈውሲ መሓላ እኳ ኣብ ጥቓ ከንፈራ ኣይቀርቡን እዮም። ሕሳብካ ዓጺኻ ኣለኻ ምስ ተባሃሉ እንታይ እሞ ክብሉ እዮም ካብ ሕርር ኩምትር ምባል ማይ ኣሚካ ምትራፍ። ዝነብዕ እምባእ ዘርባዕባ ዝበለ ይበል ኣይንታይን እዩ። እቲ ምንታይሲ ዕላማኣ ብግቡእ ስለ ዝወቕዐት ሰብ ዝፈሓረ ፍሒሩ ነቲ ዝሓሰቦ ዕላማ ንጽባሕ ይኹነለይ ከይበለ ሎሚ ጀሚሩ ኣብ መፈጸምትኡ ዘይበጽሕ እንተኾይኑ ናይ ምንባሩ ትርጉም እንታይ እዩ? ናይ ድኹማት ድኹም እያ ትብል። ክንዲ ዝኾነ እውን ንሓደ ወዲ እንድሕሪ ኣሲራትሉ ቁልቁል ኣፉ ደፊእኻ ሳንቲም ክወጽእ ክሳብ ዝጽገም ጓሓጊሓ ትኸይድ። ጽቡቕ ትገብር ከም ዘየላ ትፈልጥ እያ ግና እዚ ናተይ ሞያ ስለ ዝበለት ከረው ኣቢላ ሒዛቶም። ሰብ ኣብቲ ዘድምዓሉ ነገር ኩሉ ግዜ ጸብለል ኢሉ ክወጽእ ኣለዎ ዝብል ኣበሃህላ ቀጻሊ ትጥቀመላ። እዚ ክበሃል ከሎ ግና ክንደይ ግዜ ህይወታ ካብ ሞት ንስክላ ድሒኑ እዩ። እምበርከ ኩሉ ወዲ ተባዕታይ ዶ ሓደ ኮይኑ ንግስቲ ጽቡቓት ረኺበ ኢሉ ገና ተነይቱ ከይወድእ ኣይ ሰሙን ሳልስቲ ነዴኻ ማይ ውረደላ ምስ በለቶ ገሊኡ ሕርር ኩምትር ኢሉ ድምጹ ኣጥፊኡ ክጓዓዝ ከሎ ገሊኡ ድማ እዚኣ ደኣ መን ኮይና ከተሓላልኸን መውጽኢ መእተዊ ከልእዋ ግና ብቀሊሉ ትደሓል ኣይኮነትን። ናይቶም ፈራሓት ዝበሃሉ ካብኦም መንጢሉ ድፍረት ኣኻኺቡ ንዓ ዝሓባ እዩ ዘምስል። ዋላ እኳ ካብ ሕርቃን ተላዒሎም ብጽፍዒት እንተላደድዋ የማነይቲ ምእጉርታ እንዳተጸፍዐት ጸጋመይቲ ፍሽኽ ትብል። ከም ኣመላ እውን ዓይና ናብቲ እኩብ ሰብ ምስ ሰደደት ኣብ ሓደ ኣዲኡ ዝረገመቶ በዓል ሪጋ ኣለበት። ነቲ ነዊሕ ጸጉራ በቲ ንፋስ ተዓጂባ ፊልፊል እንዳበለት ነቲ ስፒል ጫማኣ ኮዳዕ ኮዳዕ እንዳወሰኸትሉ ውድድር ስነ ጽባቐ ተርኢ ዘላ እንክትመስል ቁጺ ቁጺ እንዳበለት ኣብ ጥቕኡ መጺኣ ደው። ምሽ ንሱ ኣብቲ ከባቢ ዝነበሩ ሰባት ምርኢት ክርእዩ ዝተዓደሙ እንክመስሉ በብኩርናዑ ኣብ ዘለዉ ኮይኖም በዒንቶም ዘሰንይዋ ዝነበሩ። ካብ ሰቡ ጠሚቱ ኢዱ ኣብ ጅብኡ ገይሩ ንቕድሚት ከቋምት ጀመረ። ንክላለዋ ገለ ኣይትጽበይን እያ። በየን ኣትያ በየን ከም ትወጽእ ስለ ትፈልጥ ባዕላ እያ ንሌላ መንገዲ ትኸፍት ወይ ትጅምር። ኢዳ ንሰላምታ ሽማ እንዳነገረት ዘረባ ጀመረት። ንሱ እውን ግብረ መልሲ ኣስሚዑ ስቕ በለ። ኣከዳድናኻ ማራኺ እዩ። ከምዚ ዝኽደን ወዲ ስለ ዝምስጠኒ ክነግረካ ኢለ። ናይ እንዳመን ደፋር እያ ከይትብል ግና ምስናይ ይቅሬትኡ የቐንየለይ ኢልዋ ትም በለ። ከምቶም ጽባቐኣ ምስ ረኣዩ ኣይ ሰሙን ሳልስቲ ሓተተው ዝብሉ ክብል ስለ ዘይሰምዐቶ ቁሩብ ነዳዲ ክትውስኸላ ከም ዘለዋ ስለ ዝተገንዘበት ሓደ ክልተ ቃል ምስ ደገመት ከምቲ ዝተጸበየቶ ስለ ዘይኮነላ ወዲ ደኣ ከመይ ከመይ እንዳበለት ካብ መስመር ሓሊፋ ነብሳ ክተዋርድ ወትሩ ስለ ትጥንቀቕ ስቕ ክትብል መረጸት። ብዝኾነ ተፈታዊ ሰብ ኢኺ ትመስሊ፣ ሕጂ ክኸይድ ግና ንዳወል እሞ ብምባል ኣብ ክንዲ ቁጽሪ ዝህባ ቁጽራ ተቐቢሉ ገዲፍዋ ተኣዝረ። እዚ ናይ መጀመርታኣ ተመኩሮኣ እዩ። ተቐቢላ ሓሲባ ኣሰላሲላ ብመደብ ስለ ትንቀሳቐስ ቁጽራ ምሃብ ኣይትፈቱን እያ። እቲ ምንታይሲ ኣብ መደበይ ክኣቱ ኣይክእልን ኢላ ኣቐዲማ እንተ ገምጊማ ስለ ትግልፎ። ናይዚ ግና ክህባ ፍቓደኛ ስለ ዘይኮነ ካብቶም ካልኦትን ፍልይ ስለ ዝበለ ቁሩብ ዕድል ዝተዋሃበ። ክድውለላ እንዳተጸበየት ከላ እውን ካይደወለ 9 መዓልቲ ገበረ። ብዛዕባኡ ካብ ምሕሳብ ዓዲ ካይወዓለት ግና እቲ ናይ ኩሉ ግዜ ስርሓ ካብ ምግባር ኣየዕረፈትን። ግና ወዲ ምስኣ ከሎ ብዛዕባ ካልእ ወዲ ትሓስብ ነበረት። እንታይ ኮይኑ ማለት እዩ? ተናቒ ዶ ዋላስ እንታይ? ምዃን ጸጽቡቑ ምሕሳብ ይሓይሽ። ሞባይሉ ጠፊኣ ትኸውን። ስራሕ በዚሕዎ ይኸውን። ሓቀይ እንድዩ። ናይ ስዕረት መንፈስ ከይስምዓ ባዕላ እያ ንባዕላ ተጸናንዕ። ኣብ መበል 12 መዓልቲ ግና ደቂሳ ከላ ደወለላ። ብህይወታ ዘጽልኣ ነገር ድማ ደቂሳ ወይ እዋን ምስ ሓለፈ ዝድውል ሰብ እዩ። ሽዑ ግና እንተስ ሰንቢዳ ድያ እንተስ ገለ ብሃሰሰ ልባ ብእሙታ ቴሌፎና ሃሰስ ኢላ ሄሎ ምስ በለት ዘረባ ከየብዝሐ ጽቡቕ ገይሩ ምስ ኣዘከራ ብዘይ ልባ ተሲኣ ሕቖኣ ኣብቲ ናይ ዓራት መደገፊ ጣውላ ተደጊፋ ኮፍ በለት። ይቕሬታ ቴሌፎንኪ ወሲደ ክድውል ኢለ ጠፊኤ ሓደ ዓቢ ሽግር ኣጋጢሙኒ ኮይኑ ምስ በላ ደሓን ጸገም የብሉን። እንታይ ጸገም ደኣ ኣጋጢሙካ ምስ በለቶ ትካለይ እንድዩ ዓቢ ጸገም ኣጋጢምዎ። ቁሩብ ገንዘብ ሸጊሩኒ ሸበድበድ ክብል ቀንየ ምስ በላ እው ኢላ ናይ ሓዘን ስምዒት እኳ እንተስምዐት በዓል ገንዘብ ምዃኑ ደኣ መንፈሰይ ይነግረኒ እንድዩ። ስቕ ኢለ ዶ ብዘይ ገለ ቀሪበዮ ኣንበሳ ኢኺ ትጭምቲ እንዳበለት ምስ ነብሳ እንዳዕለለት ከላ ኣለኺ ዶ ምስ በላ ግዳ ኣለኹ በለት ካብቲ ሓሳብ ክትወጽእ እንዳፈተነት። ብኣካል ክራኸቡ ካብ ዘለዎም ተቋጽዮም ተፈላለዩ። በቲ ዝተቋጸሮ መሰረት ድማ ተራኸቡ። ወዲ ዋላ ደኣ ብዙሕ ኣይዛረብ ደኣ እምበር ጸጸኒሑ ዝድርበየን ቃላት ግና ትርጉም ዘለዎን ብኡ ኣቢሉ ከኣ ዝሰልብ እዩ። መጀመርታ መዓልቲ እውን ቁሩብ የዕሊሎም ተፈላለዩ። ኣብ ጸገም ኣሎ ስለ ዝበለት እውን ክሳብ ዝረጋጋእ ናብ ገንዘብ ዶ ገለመለ ጸደፍደፍ ኣይበለትን። ዕላሉ ግና መሲጥዋ እዩ። ክንዲ ዝኾነ ከኣ እታ ካልኣይቲ ቆጸራ ቀልጢፋ ክትመጸላ ዝተመነየት። ከም ትምኒታ እውን መዓልቲ ቆጸራ ስለ ዝኣኸለ ተራኸቡ። ከሰሓሓ ጸኒሑ ኣብ መንጎ ግና መክፈሊ ዕዳ ገንዘብ ቁሩብ እንተለኪ ደኣ ዘይተለቅሕኒ ቀልጢፈ ክመልሰልኪ ክፍትን እየ ምስ በላ ሃቡ ክትብል እምበር ናይ ምሃብ ተመክሮ ስለ ዘይጸንሓ ነግፈረግ እኳ እንተበለት የግዳስ ሽዓስ የብለይን ትብል ቃል ክተውጽእ ኣይተረኣየትን። ክንደይ ምዃኑ ሓቲታ ዓቕሚ ነብሳ ምዃኑ ምስ ፈለጠት ክትህቦ ወሰነት። ኮይኑ ተቐቢሉ ኣመስገነ። ኣይጸንሐን ድማ ንከምዚ ባደልየ ምስ በላ ካብቲ ተቐምጠሉ ቦታ ኣውጺኣ ሃበቶ። ብህይወታ ንመጀመርታ ግዜ ምዃኑ ወዲ ኢዳ ምፍትሑ ከይገረማ ኣይተረፈን። ግና ብኡ መጠን ነዚ ወዲ ፍሉይ ኮይኑ ስለ ዝረኸበቶ ኣይጸለአቶን። እንዳተቐራረቡ ምስ መጹ እውን ናብ ካልእ ዝነበረ ኣተኩሮኣ ሙሉእ ብሙሉእ ናብኡ ቀየረቶ። ሃዳኒት ከምዛ ዘይነበረት ኩሉ ገደፈቶ። ወዲ እውን ከምዚ ኣቑሑት ጎዲሉ እንዳበለ ከም ጨው በብቁሩብ የሕቕቓ ነበረ። ካብ ብዙሓት ኣወዳት ዝመጠለቶ ገንዘብ ምስ ኣራገፋ ግና ከምዛ ብዘይ ብጫ ቀይሕ ትህቦም ቀይሕ ደኣ ሃባ። ምሽ ክትሓስቦ ሃሊማቶ ዘይትፈልጥ ጉዳይ ስለ ዝነበረ ጨርቃ ክትድርቢ ቁሩብ ተረፋ። ንሓያል ሓያል ኣለዎ እዩ ነገሩ። ግዜ ይድርቢ ግዜኻ የልዕል። ዘዘበንካ ኣሎ ድዩ ዝበሃል እንሆ ዘበና መጺኡ። ናይዚኣ ዘበን ግና ክሳድ ዘቕንዕ ዘይኮነ ንድሕሪት ዝመልስ እምበር ኣልዒሉ ከውድቐካ ከሎ ዝኸፍአ ነገር እዩ። ወዲ እንተበልካ ወዲ መስክር። ኣዋህሊላ ትካል ክትከፍለሉ ዝሓሰበት ተቖጺሩ ዘይውዳእ ገንዘብ ህሙኽ ኢሉ ተረፈ። ንሱ ቀንዲ እኳ እንተበሳጨዋ እቲ ዝኸፍአ ነገር ግና ክትፈትዎ ምጅማራ እዩ። ብህይወታ ጥቕማ ከተቐድም እምበር ኣፍቂራ ኣይትፈልጥን ወይ ንፍትወት ዝኸውን ቦታ ኣይነበራን። ዋላ ብፍቕራ ነዲዶም ከለዉ ኣይግድሻን ነይሩ። ድሕር ክንደይ ዝተኸፈተ ልባ ግና ጽቡቕ ኣይረኸበን። እንዳሰሓቓ ኣብ ዘይደለዮ ጉዳይ ኣትዩ ሽርብ በለ። ደዊላ ደልያ ቀበጸቶ። ዋላ ሓደ ዘይግድሻ ዝነበረት ጓል ነገር ፋሕፋሕ በላ። ፍቕሪ ሓያል ምዃኑ ከመስክር ዝደለዩ ዝመስል ጉድ ሰርሓ። ምስ ቃንዝኣ ከላ ግና ኣብ 2 ወርሑ ዝወሰዶ ገንዘብ ኣብ ሻንጣ ኣኪቡ ደበኽ በለ። ምስ ረኣየቶ ዝተሓጎሰቶ ታሕጓስ ማዕረ ክንደይ ምዃኑ ንሳን ፈጣሪ ጥራሕ እዮም ዝፈልጡ። ሃሲሱ ዝነበረ ገጻ ንዕለቱ ብርሃን ተኸዓዎ። ብሓንሳእ እውን ኣንጸባረቐት። ክትቅምስል ደልያ ዝጸንሐት ዕምባባ ከምዛ መሲላ ዘይነበረት ኣሻባጠጠአት። ጠፍእ ምስ በላ ነብሳ ክትቆጻጸር ፈቲና ግና እንታይ እሞ ዓብስ ተሳዒራ። ገሪሙኪ ዶ? ኣበይ ጠፊኡ መጺኡ ትብሊ ትህልዊ። ኣይትገረሚ። ከምቲ ንስኺ ብመደብ ትጓዓዚ፣ ኣነ እውን ብመደብ ክጓዓዝ እየ ጸኒሐ። ኣዳህሊልኪ ንሰብ ኣብ መጻወድያ ተእትዊ ኔርኪ። ክትበልዒ ክትብሊ ምብላዕ እውን ከም ዘሎ ግና ዘንጊዕኺ። ክትሓድኒ ክትብሊ ተሓዲንኪ። ሕነ ናይ ዓርከይ ክፈድሕ ቀሪበ። ን3 ወርሒ ሙሉእ ብግቡእ ተኸታቲለኪ። ነፍሲ ወከፍ ምንቅስቓሳት ድማ ኣጽኒዐ። መጽናዕተይ ጽቡቕ ስለ ዝነበረ እውን ተዓዊተልኪ። ትካል የብለይ ገለ። ኣብ ናይ ዓርከይ ትካል ተቖጺረ ይሰርሕ። ብዝኾነ ገለ ትምህርቲ ወሲድኪ ክትኮኒ ተስፋ እገብር። እዚ ድዩ ዝሃብክኒ ገንዘብ? 5 ሳንቲም ኣየጉደልኩን። ዝጠቕመኪ እንተኾይኑ እናሃልኪ ውሰድዮ። ግና ከም ሰብ መጠን ክመኽረኪ እንተኾይነ፣ ብኸምዚ ዝረኸብክዮ ገንዘብ ዋላ እውን እንተበላዕኺ ዕጋበት ስለ ዘይህብ፣ ንዝተጸገመ ሰብ ዓዲልኪ ነቶም ዝበደሉኪ ሰባት ድማ ይቕሬታ ሕተቲ። ከምዚኣ ምስ ትገብሪ፣ ኣነን ንስኽን መሓዙት ኣሕዋት ክንከውን ንኽእል ኢና። ካብኡ ዝተረፈ ግና፣ ድሌትኪ ምስ ረኸብኪ ተባርርኒ ኔርኪ ምሽ? ክትረኽብኒ ከይትፍትኒ ኢሉ ገዲፍዋ ብግስ ምስ በለ፣ ስቕ ኢላ ክትሰምዖ ድሕሪ ምጽናሕ፣ ዝበልካኒ ኩሉ ክገብር እየ፣ ግናሲ ከምዚ ይገጥመኒ ኢለ ፈጺመ ሓሲበ ኣይፈልጥን። ብቐሊሉ ክረጋጋእ እውን ኣይክእልን እየ። እሞ ፍቓደኛ እንተኾይንካ ንልበይ ክትእዘዞ ትኽእል ዶ? ፈትየካ ኣለኹ መስለኒ ምስ በለቶ፣ ብመደብ ስለ ዝሓስኹኺ ከም ትፈትውኒ ርግጸኛ ነይረ። ደሓን ጠባይኪ እንዳተረኣየ ክንርኢ ኢና። እቲ ዓርከይ እንተፈትዩ ማለት እዩ። ብዝኾነ ከምቲ ዝበልኩኺ ምስ ገበርኪ ደውልለይ ኢሉ እንዳሰሓቐ ገዲፍዋ ከደ።